سلام تعنا هبلنا كمي كنيكم كبرى تخطاتلتي اس بي اس دينيان الساعه تدالو زيناتات انه فلمارستاتهم كنقدم رسانه ممحدار كللات اثيوبيا نا مقلعاتهم فنلاند ابداغ مهنصت تግራይ اجاما كم تعمم افريقيا بريزيدنت تግራይ ጌታቸው ረዳ ምስ ልኡኻት ሕብረት ኣውሮፓን ኣሜሪካን ተመያይጦም ኣፈጻጽማ ተሓታትነት ገበን ኩናት ትግራይ ተደናጉዩ ክብል ሕብረት ኣውሮፓ ገሊጹ ኣብ ጥዕና ነበርቲ ሓደገኛ ጉድኣት ተስዒቡ ዝተባሃለ ስፍራ ዓድና ወርቂ ሜድሮክ ብቕልጡፍ ክዕጾ ተሓቲቱ ዓበይቲ ዓድን መራሕቲ ሃይማኖትን ኦሮምያ ኣብ መቐለ ናይ ክልተ መዓልትታት ምብጻሕ ኣካይዶም ዝብሉ ነስዓት ተዳለው ዜናታት እዮም ናብ ዝርዝራቶም ክንቅጽል رئيسان ممحرار كللات إثيوبيا نا مقلعاتهم بمكتل بريزيدنت بلصقنا ايت ادم فرح استمرح غجله الاخ رئيسان ممحرار كللاتن غجله سبب سلطاناتن إثيوبيا نا مقله كمزاتو تغليصلو رئيس ممحرار كلل اوروميا ايت شملس ابديسا كنتيبا كتما አዲስ አበባ ዳነች አበቤ كنتيبا كتما ድሬዳዋ ከድር ጆሃርን رئيس ممحرار كلل امحራ ዶክተር ይልቃል ከፋለን استفلالي رئيس ممحرار كللاتن ካልኦ ሰበ ስልጣናትን ኣብትና መቐለ ዝተጓዓዘ ጉጅለ ከም ዝርከቡ ተገሊጹሎም ወከልቲ ህዝቢ ክልል ኦሮሚያ መቐለ ዑደት አካይዶም ኣብ ክልል ኦሮሚያ ዝተበገሱ ኣባገዳታት መራሕቲ ሃይማኖት ወከልቲ ደቂ ኣንስትዮን መናእሰይን ኣብ መቐለ ናይ ክልተ መዓልትታት ዑደት ከም ዘካይዱ ተገሊጹሎ እቲ ጉጅለ ልኡኽ ኣብ መቐለ ብዝበጽሐሉ እዋን በቲ ኩናት ዝተፈጸመ ዕንወት ንምዕዛብን ዝምድና ክልቲኡ ክልላት ንምሕያልን ምዃኑ ወከልቱ ኣብቲ መድረኽ ሓቢሮም እዮም ኣብቲ ምብጻሕ 10,000 ኩንታል ሓገዝ ንህፃናት ዝውዕል መግቢ ከም ዝወሃቡን ተገሊጹሎም ብወገን መሪሕነት ክልል ትግራይ እውን ብተመሳሳሊ ርክብ ህዝቢ ምስ ህዝቢ ንምሕያል ክሰርሑ ምዃኖም ኣብቲ መድረኽ ዝተረኽቡ ፕሬዝደንት ጌታቸው ረዳ ገሊጾም እዮም ፊንላንድ ኣብ ትግራይ ንዝህሉ ዳግመ ህንጸት ንምስታፍ ድልውቲ ምዃና ገሊጻ ኣብ ሚኒስትሪ ጉዳይ ወጻኢ ጉዳያት ፊንላንድ ኣፍሪካን ማእኸላይ ምብራቕን ምክትል ዳይሬክተር ሄሌና ኣርስን ምስ ፕሬዝደንት ግዚያዊ ምሕዳር ትግራይ ጌታቸው ረዳ ተራኺበን ከም ዘረጋገጾ ፊንላንድ ኣብ ዳግመ ህንጸት ትግራይ ብፍሉይ ኣብ ዓውዲ ጥዕና ማይን ሓለዋ ጽሬትን ኣቓልቦ ሂባ ከም ትሰርሕ ሓቢረን ፕሬዝደንት ግዚያዊ ምሕዳር ትግራይ ጌታቸው ረዳ ብወገኖም እቲ ከይዲ ሰላም ዝበጽሐሉ ብርኪ ከይዲ ሰላም ንምትዕንቓፍ ዝሰርሐለዉ ዝበልዎም ሓይልታትን ዘሎ ፈተና ነመልኪቶም ነተን ምክትል ዋና ዳይሬክተር መብርሂ መሃቦም ሓቢሮም ኣለዉ ኣቐዲሙ ብፍሉይ ልኡኽ ኣሜሪካ ኣብ ቀርኒ ኣፍሪካ ኣምባሳደር ማይክ ሃመር ዝተመርሐ ኣምባሳደር ኣሜሪካ ብኢትዮጵያ ትሬሲ ጃኮብሰን ዝርከብኦ ጉጅለ ልኡኹን መቐለ ቀኒ እዩ ኣይተ ጌታቸው ረዳ ምስ ልኡኽ ኣብ ዘካይድ ወዘተ ንስምምዕ ሰላም ፕሪቶሪያ ሓዊሱ መንጋስ ፍትሕን ተሓታትነት ዝተፈጸመ ገበናትን ከምኡውን ቀረብ ሰብኣዊ ሓገዝን ግደ መንግስቲ ኣሜሪካ ኣብ ዳግመ ህንጸት ትግራይን ዝበሉ ዛዕባታት ዕውዘተ ምስላጦም ገሊጾም እዮም ኣብ ሕብረት ኣውሮፓ ዳይሬክተር ስካላት ወሃብቲ ሓገዝ ሓውሲ ሰሃራ ኣፍሪካ ኤስያን ላቲን ኣሜሪካን አንድሪ ኮልማህ ዝተመርሐ ልኡኹን ኣብ ከተማ መቐለ ቀኒ እዩ ምስ ኣመራርሓ ግዚያዊ ምሕዳር ትግራይ ኣብ ዓውዲ ሕርሻ ትምህርቲ ኩነታት ተመዛበልትን ኣመልኪቱ ዝተፈላለዩ መብርህታት ከም ዝተዋሃበውን ተገሊጹሎም እቲ ጉጅለ ልኡኽ ነቲ ባይታ ዘሎ ጭቡጥ ኩነታት ምዕዛብ ኣብ ዞባታት ምብራቕን ሰሜን ምዕራብን ብሰንኪ ኩናትን ተደራረብቲ ጸገማት ተቓሊዖም ዝርከቡ ተመዛበልቲ ተዘዋዊሩ ከም ዝተዓዘበውን ተሓቢሩ እዩ ኣፈጻጽማ ተሓታትነት ገበን ኩናት ትግራይ ተደናጉዩ ክብል ሕብረት ኣውሮፓ ገሊጹ እቲ ሕብረት መስርሕ ተሓታትነት ድሕሪ 6 ኣዋርሕ ስምምዕ ፕሪቶሪያ ተግባራዊ ብዘይ ምዃኑ ምስ ኢትዮጵያ ዝሓሰቦ ምምሕያሽ ርክብ ዳግመ ግምት ክህቦ ከም ዝተገደደ ፍሊጡሎ ስምምዕ ፕሪቶሪያ ምስ ተፈረመ ምስ ኢትዮጵያ ኣቋሪጽ ፀንሐ ርክብ ንምምሕያሽ ዘኽእሎ መስርሕ ከም መዓራር ምጽንሑ ዘመላኸተ ሕብረት ኣውሮፓ ቅልጡፍ መስርሕ ተሓታትነት ተግባራዊ ብዘይ ምዃኑ ቅሬታ ከም ተሰምዖ ሓቢሩሎም ንምርግጋጽ ዘላቒ ሰላም መስርሕ ተሓታትነት ቀዳምነት ሂብካ ክስርሐሉ ይግባእ ዝበለ መግለጺ ሚኒስትራት ሕብረት ኣውሮፓ ብሽም ስግግር ፍትሒ ምንቅስቓሳት እኳ እንተሃለዉ እቲ ሕብረት ኩናት ካብ ዝጅምረት ሒዙ ክጠልቦ ዝጸንሐ ቅልጡፍ ምርግጋጽ ፍትሕን ተሓታትነትን ክሳብ ሕጂ ዘይምትግባሩ ዝሑል እዩ ኢሉ ኣሎ ከቢድ ገበን ኩናትን ገበን ኣንጻር ሰብኣውነትን ኣብ ዝተፈጸምሎም ከባብታት ዓለምለኻዊ ዘይሻራዊ ኣካል ተጣይሹ ምርመራ ከካይድን ገበነኛታት ተሓተቲ ዝኾኑሉ መስርሕ ከተግብርን በተደጋጋሚ ክጠልብ ምጽንሑ ዘዘኻኸረ ሕብረት ንውዕል ፕሪቶሪያ ስዒቡ መረዳእታታት ከይጠፍኡን ከይበላሸውን ዓለምለኻውያን መርመርቲ ብናጻ ኣትዮም ስራሖም ክሰርሑ ይግባእ ኢሉሎ ላዕለዋይ ኮሚሽን ሰብኣዊ መሰል ውድብ ሕብራት ሃገራት ዘጣየሾ ምርመራ ኣካል ብሕታዊ ዘይሻራዊ ኣካል ምዃኑ ብምሕባር መንግስቲ ኢትዮጵያ ብውሽጢ ዓቕሙ ከካይዶን ዝሓሰበ ምርመራ ዓለምለኻዊ ሓገዝ እኳ እንተሓተተ ክሳብ ሕዚ ተግባራዊ ዘይምዃኑ ብምኽንያታት ምድንጓዩ ንተሓታትነት ዘሎ ስግኣት ኣንጸላልዩ ምህላው እዩ ገሊጹ ዘሎ ድሕሪ ስምምዕ ውዕል ፕሪቶሪያ እውን እንተኾነ ስቓይ ህዝቢ ትግራይ ከም ዘየብቅዐ ብሰራዊት ኤርትራን ዕጡቓት ኣምሓራን
መጥቃዕቲ ፍጸም ከም ዘለውን እቲ ሕብረት ኣብ መግለጺኡ ሓቢሩ እዩ። መርማሪ ኮሚቴ ላዕለዋይ ኮሚሽን ሰብኣዊ መሰላት ውድብ ሕብራት ሃገራት ኣብ ትግራይ እኹል ምርመራ ከይገብር ምኽልካሉ ኣብ መሬት ዘሎ ሓቃዊ መረዳእታታት ከይእክብ ተሓተተ ቅድሚ ሕጊ ከይቐርቡ ንምትዕንቓፍ ዝካየድ ምዃኑ እቲ ሕብረት ገሊጹ ኣሎ። መስርሕ ተሓታትነት ኩሎም ዝተበደሉ ወገናት እውን ብቕልጡፍ ክፍጸም ኣለዎ ክብል ሓቲቱ ኣሎ። ኣብ ጥዕና ነበርቲ ሓደገኛ ጉድኣት ተስዒቡ ዝተባሃለ ስፍራ ዕደና ወርቂ ሜድሮክ ብቕልጡፍ ክዕጾ ተሓቲቱ። ኣብ ለገ ደንቢ ዝርከብ ብሜድሮክ ኢንቨስትመንት ግሩፕ ዝመሓደር ስፍራ ዕደና ኣብ ልዕሊ ጥዕና ነበርቲ እቲ ከባቢ ሓደገኛ ጉድኣት የስዕብ ከም ዘሎ ሂውማን ራይትስ ዎች ሓቢሩ ኣሎ። ቀጻሊ ሳዕቤናት ንምክልኻል እውን ብቕልጡፍ ክዕጾ ሓቲቱ ኣሎ። እቲ ዓለም ለኻዊ ተሓላቐ ሰብኣዊ መሰላት ኣብ ዘውፅኦ መግለጺ እቲ ስፍራ ዕደና ኣብ ጥዕና ነበርቲ ከባቢ ከቢድ ሳዕቤን ከም ዘለዎ እኳ እንተተገለጸ እቲ ኩባንያ ግን ዓመታት ኣብ ስራሕቲ ዕደና ዝኾነ ንእረምታ ስጉምቲ ከይም ዘይወሰደ ኣፍሊጡ ኣሎ። ኣብ ከባቢቲ ስፍራ ዕደና ምስ ጉድኣት ኣካል ዝውለዱ ህፃናት ከም ዘለዉ እውን ወሲኹ ገሊጹ እዩ። እቲ ኣብ ለገ ደንቢ ዝርከብ ስፍራ ዕደና ቅድሚ ዓመታት ብዘጋጠሞ ተቃውሞ ተዓጽዩ ነይሩ እዩ። እንተኾነ ንጹር ብዘይኮነ ኣግባብ ስርሑ ክቕጽል ካብ መንግስቲ ኢትዮጵያ ፍቓድ ከም ዝረኸበ መጽናዕቲ ሂውማን ራይትስ ዎች የመልክት። መሰረት ጸብጻብ እቲ መስርሕ ዕደና ዘስዕቦ በከላ ኣብ ልዕሊ ነበርቲ ከባቢ ኦሮምያ ከቢድ ጉድኣት ጥዕና ከም ዘብጽሕ ዘሎ እዩ ገሊጹ ዘሎ። እቲ ኩባንያ ነቲ ብከላ ንምውጋድ ወይ ሳዕቤኑ ንምንካይ ዘኽእል ዝኾነ ዓይነት መረምታ ስጉምቲ ኣብ ዘይወሰደሉ ሰዓት ግን ዳግማይ ስርሑ ከም ዝቐጸለ እዩ ጸብጻብ ሂውማን ራይትስ ዎች ኣመልኪቱ ዘሎ። ክቡራት ተኸታተልቲ SBS ትግርኛ ነሰዓት ተዳለዉ ዜናታት እዚኦም ይመስሉ። ምሳና ጸኒሖም ስለ ተኸታተልኩም ኣዝና ነመስግን። ኣብ ቀጻሊ ብካልእ ክንራኸብ ኢና። ሰላም።